ሰላም፣ ከመይ ትኾኑ? እንኳዕ ደሓን ጸናሕኩም። ምሳኹም ዘለኹ ኣፍሪቃዊ መሳይ ከም ኩሉ ግዜ። ሎማዓንቲ ብሓንቲ ኣገዳሲት ጉዳይ መጺአኩም ኣለኹ። ንሳ ኸላይ እንታይ እያ? እዚ ናይዛው ገነት ትበሃል ጓል ኣብ ሶሻል ሜድያ ማራ ክወዓዋዕ ቀንዩ፣ ገለ ብዙሕ ሰብ ዝዛረብ ብዛዕባኡ፣ ሓብተይ ገለ መለ ገለ ብዙሕ ቀንዩ። ገለ ሰብ ድማ ኖ ኖ፣ እዚ ንዝን ኣይኮነን፣ ጌጋ እያ ዘላ ገለ ብል ነይሩ። ተረዲኹም? ሕጂ ብዙሕ ነገራት ክበሃል ቀንዩ። ሕጂ ኣብቲ ናታ ቪድዮታት ቁሩብ ኮመንት ክንህብ ኢና፣ ገለ ቁሩብ ክንሪኦ ኢና እንታይ ይመስል ገለ። ድሕሪ እዚኣ ኢንትሮ ራኽበና። እንኳዕ ደሓን ጸናሕኩም። እንታይ መሲልኩም እቲ ባህርያት ናይ ደቂ ኣንስትዮ? ቅድም ቀዳድም ከምዚ ደቂ ኣንስትዮ ሲ ሓደ ነገር ክርዳእኩም ዘለዎ ኣሎ። ንሱ ኸላይ ማኒፕሌት ንክገብረና ሓደ ሰብ፣ ደቂ ኣንስትዮ ብርቱዓት እየን፣ ካብ ወዲ ተባዕታይ ንላዕሊ ማለት እዩ። ደቂ ኣንስትዮ እንታይ ይገብራ? ኩሉ ግዜ እንተ ምስማዕ ኣቢኻየን ዓውዓው ብላ ገለ መለ ከምዚ ምሻሎ ክሰብ ዋላ ሓንቲ ከይገበርካ ኣብ ገዛ ዋላ ኮፍ ኢልካ ከለኻ ምስአን ገለሲ ብዘይ ገለ ነገር ክውጭጫ ትርእየን፣ ክዓገርግራ ገለ መለ ከምዚ ክስተስተውዕለለን እንተዘይ ደሊኻ ማለት እዩ። ምክንያቱ ደቂ ኣንስትዮ ኩሉ ግዜ ምስትውዓል ናይ ወዲ ሰብ የናብረን። ወዲ ተባዕታይ ምሽ ክብረት ማራ ይፈቱ ኣብ ሓዳሩ ኹን ኣብ ገለ። ደቂ ኣንስትዮ ግን ምስትውዓል እየን ዝፈትዋ። ተስተውዒልኩምለን ኩለን እዘን ኣብ ሶሻል ሜድያ ሙሉእ መዓልቲ ክሰኣላ፣ ሙሉእ መዓልቲ ሜክኣፕ ክገብራ፣ ሙሉእ መዓልቲ ገለ ዝውዕላ ንምስትውዓል ናይ ሰባት ንኽብላ ኢለን ማለት እዩ፣ ክረኽባ ኢለን እየን። ምስትውዓል ናይ ሰባት ተዘይረኺበን ኩሉ ምሻሎ ንዐአን መግበን እዩ ንሱ። ኣቴንሽን ናይ ሰባት ምርካብ መግበን እዩ ንደቂ ኣንስትዮ። ላይክ ክረኽባ ክብላሲ ኩሉ ነገር ክገብራ ኣይጽገማን እየን ብዙሓት ደቂ ኣንስትዮ ማለት እዩ። ሕጂ እዚ ስለ ዘሎ ካልእ እዚ ተሪእናዮ ከማን እዚ ቪድዮታት ናይ ጥራይ ነብስኻ ኹን ናይ ገለገለ ብጣዕሚ እዩ ኣብዚ ግዜ እዚ ላዕሊ ሰማይ በፂሑ ዘሎ። ምክንያቱ ነቲ ገንዘብ ክብላ ወይ ድማ እንታይ ዝበሃል ክብላስ ክብረተን ኣይኮነን፣ ብዙሕ ነገር ክሸጣ እየን ዝረኣያ፣ ብዙሕ ነገር ክገብራ እየን ዝረኣያ። ወዲ ተባዕታይ ካብአን ይሓይሽ እዩ። ወላ ከምኡ ገብር እኮ ተኾነ እቲ ምስትውዓል ብዙሕ ኣይኮነን እንዲ ንወዲ ተባዕታይ። ወዲ ተባዕታይ ግን ንገንዘብ ክብል ወይ ንገለ ዝገብሮ ነገራት ኣሎ እንድዩ፣ ግን ከም ናይ ደቂ ኣንስትዮ ኣይኮነን። ሕጂ ኣነ ሕጂ ነዛ ጓል ከምዚያ ንገንዘብ ደልያ ወይ ገለ ይብል የለኹን፣ ግን ንገንዘብ ኢላ ክትገብሮ እውን ትኽእል እያ ንምባል እዩ እምበር፣ ንገንዘብ ኢላ እያ ከምኡ ትገብሮ ዘላ እዛ ሰብ እዚኣ ትሕሱላ ገለ ንምባል ኣይኮነን። ብዝኾነ ናብቲ ቪድዮታታ እሞ ንርኣዮ፣ ሽዑ እንታይ ይመስል ገለ ቁሩብ ብዛዕባ ክንዛረብ ኢና። ዓለም ይስማዕ፣ ፎቕ በልዋ ንሞኒካ ትበሃል። እንደገና ነዚ በዓል ቤት ተባሃሊ ቪድዮ ተደሊኹም ከእትወልኩም ይኽእል እየ። ኣነ በዓልቲ ቤት እየ ምሽ? ንዓይ ኣብ ገዛ ኮፍ ኣቢሉ ኣዲስ ኣበባ ከይዱ ዝሽርሙጥ ዝነበረ ስዲ ባዕለገ ቪድዮ ኣለ። ኦኬ፣ ሕጂ እንታይ እያ ትብለና ዘላ? ነዛ ሞኒካ ትበሃል ጓል ፎ በልዋ፣ ጽልእዋ ዝዓይነቱ እዩ ገለ ተረዲኹምኒ። ሕጂ እንታይ ድዩ ኩሉ ግዜ ንሕና ብርእስና እምበር ብርእሳ ኣይኮንና ንሓስብ፣ ክፉእ ክንብላን ዘይክንብላን ድማ ንሕና እምበር ንሳ ኣይኮነትን ትነግረና። ሕጂ እቲ ኩሉ ሞኒካ ዝበለቶ ጌጋ እንተኮይኑ፣ እቲ ኩሉ ንሳ ዝገበረቶ ገለ እንታይ ክትገብር ዘለዋ? እዝን እዝን ቪድዮስ ኣለኒ፣ ሞኒካ ትገብሮ ዘላስ ጌጋ እዩ፣ እዝን እዝን ስለ ዘሎ ከምዚ እዩ እቲ ሓቂ ገለ ኢላ ምስ ትነግረና፣ ሽዑ ንሕና እንታይ ንገብር? ኦሆ፣ ሞኒካስ ጌጋ እያ ዘላ፣ እዚ ትገብሮ ዘላስ ጌጋ እዩ ኢልና ንሕና ንሞኒካ ፎእ ክንብላ ንጅምር ማለት እዩ እንተደሊናዮ። እንተዘይኮይኑ ግን ከም ንሓደ ሰብ ፎእ በላ ከምዚ ግበሮ ገለ ኣይትብሎን ኢኻ። ምክንያቱ ኣብዚ ግዜ እዚ ሰብ ብርእሱ እምበር ብርእሲ ሰብ ኣይሓስብን እዩ። ማለት እንታይ ድዩ ዓቢ ነገር ኣይኮነን፣ ግን እዚ ከምዚ ኢታት ንሓደ ሰብ ፎእ በላ ከምዚ በሎ ጽልኣዮ፣ ጸሊአዮ እሞ ጽልኣዮ ገለ ዝብል ብዙሓት ኣብዚ ዩቱብ ይረአ እዩ። ከምዚ በቃ እዚ ሰብ እዚ ገንዘብ ሰሪቕኒ እሞ ከምዚ ግበሮ ጽልእዎ እዚ ዓይነቱ ይግበር እዩ ኩሉ ግዜ። እዚ ግን ንሓደ ሰብ ክንጸልኦ ወይ ገለ ተኮይና መርትዖታት ክህሉ ኣለዎ፣ ክንርኢ ኣለና፣ ገለ ብዙሕ ነገር ሲ ክቐርብ ክኽእል ኣለዎ። ዳይ ምስ ደቀይ ሰኺረ ድየ? ኦኬ፣ ድቃስ ከሊኦምኒ እኮ እሞ ኢለ እንታይ ሕማቕ ተዛሪበ ድየ? ፍቅር ድቃስ ከሊኦምኒ ረእይዎ እሞ ምስ ሰብኣይ ድየ ክዝሙ ተረኺበ? ኣይዘምኹን። ኣዲስ ኣበባ ሒዝኒ ከይዱ። ሕጂ እንታይ ድዩ ሰኺረ ድየ ኦኬ ትብል ኣላ። ሕጂ ቅድም ቀዳድም ሰኺረ ድየ ኦኬ እንዳበልካ ይሓልፍኒ። ከም ዝርድኢተይ ከማን ካብ ቤተ ክርስቲያን ትሰድዮ ዘለኺ መሲልኒ ጸኒሑ እዚ ቪድዮ ናይ ቲክቶክ ኢትኽዮ ዘለኺ ካብ ቤተ ክርስቲያን ኮይንኪ ትመልእዮ ዘለኺ እዩ ዝመስል። ምክንያቱ ምዚ ነጸላኺ፣ ምዚ መስቀልኪ፣ ምዚ ገለሲ ትሰኽሪ ሰብ ኣይትጸበናን። ኣነ ንባዕለይ ኣይተጸበኹን። ሰኺረ ድየ ኦኬ ገለመለ እንዳበልክሲ ከምዚ ኢልካ ኣይሕለፍን እዩ። ምክንያቱ ኩሉ ሰብ ኣደ ማርያም ዶ ገለ መለ እንዳበልኪ ብዙሕ ጸሎት ትገብሪ፣ ዋላ ኣብዚ ቪድዮ ገለ እንዳተዛረብኪ ትጽልይ ገለ መለ። ሰብሲ ብዙሕ ካባኽሲ ከምዚ ዓይነት ኣይጽበዮን እዩ። ሰኽራም ክትኾንስ ኣይጽበዮን እዩ። ምኽንያቱ እቲ ሰብ ናብ ቤተክርስትያን ድዩ ከጸግዓኪ ዋላ ናብ ባር ከጸግዓኪ ይሽገር ኣሎ። ሕጂ ናብ ሓደ እዩ ተበልኪ ጽቡቕ። እቲ ምስካር ድማ ጌጋ እዩ፣ ጽቡቕሲ ኣይኮነን፣ ሓጢኣት እዩ። ካልኣይ ምስካርሲ ቅኑዕ ነገር ኣይኮነን። ብዙሕ ሰብ ተገበሮ ማለት ቅኑዕ ማለት ኣይኮነን ብዓይኒ ኣምላኽ እውን። ብዝኾነ በቲ ሃይማኖት ክርስትና ካልኣይ ጌጋ እዩ። ተረዲኹምኒ? ክሰቲ ትኽእል ኢኻ፣ ግን ክሰክርሲ ጌጋ እዩ። ብፍላይ ጓል ኣንስተይትን ኣደ ቆለውዕን ገለ ኮይና ክትሰክርን ገለንሲ። ኤኒወይ፣ ከምዚ ኢለ ክዛረብ እውን ኣይፈተኹን፣ ግን ገሪምኒ፣ ገሪምኒ። ነቲ ጽቡቕ ከምኡ ኢሎም ዘይተዛረቡሲ፣ ነቲ ክፉእ ከምዚ ኢሎም ክዛረቡ። ኣነ ሓንቲ የልዓልኩን። ፕሪቫት ኣነ ክዛረብ ኣይደልን እየ፣ ብዛዕባ ሰብኣይ ክዛረብ ኣይደልን እየ ስለ ዝበልኩሲ፣ ኖ፣ ሓሶት እዩ እዚ፣ ፊልም ይሰርሑ ኣለዉ። ኦኬ፣ ፊልም ተኾይኑ ጽቡቕ፣ ከም ፊልም ረእይዎ፣ ረእይዎ ጽቡቕ ጌርኩም። ኣነ ግን ናይ ኣምላኽ ሰብ እየ። ንምንታይ እሞ ፊልም ክሰርሕ? ፕራንክታት ገለ ኣይኣምነሉን እየ ሱታት። ንምንታይ? እንታይ ድዩ ሕጂ ኣብዚ ከላይ ሓደ ሰብ ዘይከኣምና ክእል እዩ። ምኽንያቱ ኩሉ ግዜ ብዘይ ኤቪደንስ፣ ብዘይ ታሽሙ፣ ብዘይ እንታይ ዝበሃል፣ ብዘይ መርትዖታት ስለ ትቐርብ ዘላ ሰብ ዘይከኣምነካስ ክትጽበዮ ክትኽእል ኣለካ። ምኽንያቱ ሰብ ኩሉ ግዜ ተጠራጣራ እዩ። ኦፍኮርስ ከምኡ ክኸውን ኣለዎ። ዝኾነ ሰብ ከላይ ክሓትት ክኽእል ኣለዎ። እዝን እዝን እንታይ እዩ እዚ? ፊልም ክኸውን ይኽእል እዩ። ኣይትእመኑኒ ንዓይ፣ ኣይትእመኑኒ ኢልካስ ከምዚ ምሻሎ ክትንዕቆስ ኣይትኽእልን ኢኻ። ምኽንያቱ ኩሉ ሰብ ክልተ ገጻት እዩ ዝርኢ፣ ዘይእምን ነገራት ክርኢ ከላ ይኽእል እዩ። ሕጂ ዘይእምን ነገራት ተርኢ ድማ እዝን እዝን ንዓይ ኣይበርሃለይን፣ እዚ ጌጋ እዩ ክብል ስለ ዝኽእል ነቲ ሰብ ታሽሙ ሒዝካ ኢኻ ትመጾ። ኣብዚ ካልኣይ ኦኬ ገለም እንዳበለት እንታይ ጌራ እያ ትሓልፎ ዘላ? ዋላ ሓንቲ ኤቪደንስ ወይ ድማ ክትነግር ኢላ እያ ንሰብ መጺኣ፣ ክትእምነና እያ መጺኣ እምበር ዋላ ሓንቲ ጭብጥታት ሒዛ ትመጽእ የላ። ቪድዮ ኣለኒ ገለን ኣለኒ እንዳበለት እያ ትሓልፎ ዘላ። ምኽንያቱ ቅድም፣ እቲ ናይ ሰብኣያ ነገር ንዓና ኣይገድሰናን እዩ። እቲ ናይ ሰብኣያ ነገር ንዕኡ እዩ። ክዝሙ ተደልዩ ክዝሙ እዩ፣ ክዝሙ ተዘይደልዩ ኣይዝሙን እዩ። እሱ ናይ ሓዳሮም ነገር እዩ። ምኽንያቱ ንፈለማይ ግዜ ምስ ካልእ ኣዋልድ ዝዘውር ዘሎ ሰብኣይ ኣይኮነን እዚ። ብዙሕ ሲ ኣብ መነባብሮስ ርኢናዮ ኢና። ነንስቶም ገዲፎም ምስ ካልእ ዝዞሩ ወዳት ኣለዉ። እታ ጓል ኣንስተይቲ ተቐቢላቶ ጽቡቕ፣ ኣይተቐበለቶን ድማ ትገድፎ ማለት እዩ። እንተዘይኮይኑ ከርእየኩም እየ ምስ ካልእ እንዳዘረ ገለ እንዳበልካ ገለ ንሓደ ሽሙ ይተጸልሞን ኢኻ። እንተ ገይሩ ከላይ ወዲ እንድዩ ገይሩ እዩ። ሶ ካብ ሓዳር ኢኻ ትፍለይ ደኣ እምበረይ፣ ክተብሎስ ኣይትኽእልን ኢኻ። ከምዚ ናብ ሰባት ከቕርበ እየ ከም ዝጠለመኒ ገለ እንዳበልካ ገለ ሽሙ ክተጸልሞ ኣይትኽእልን ኢኻ። ምኽንያቱ ኣይደለየክን፣ ምስ ካልእ ዘይሩ። ኣርባዕተ ነጥቢ። ምስ ሰብኣይ ዲኺ ዝሙ ተረኺበ? ኣይዘምኹን። ኣዲስ ኣበባ ሒዝኒ ከይዱ፣ ኣብ ሆቴል ዓጺኒ፣ ንሱ ክብዕልግ ክሰክር ዝሓደረ። ናብ ዝኸዶ፣ ብድሕሪ እዚ ገዲፍካኒ ትኺድ ምስ በልክዎ፣ ናብ ዝኸዶ ምስኡ ከይድ ነይረ። መስተ ኣይክእልን እየ ኣነ። ሓንቲ እታ፣ ሓንቲ ብኬሪ እሳ እያ ትኣኽለኒ። ዋላ ስዋ እዛ ንእሽተይ ጥዒመ፣ ንሳ እያ ትኣኽለኒ ንዓይ። የለኹን። ደይሰቲ ኣሎ ድዩ? ሰብ ኮይኑ ንክትዘናጋዕ ኢልካ ከማን እቲ ዘይሰቲ ዕድለኛ እዩ። እቲ ሓደ ሓደ ግዜ ድሰቲ ከዓ ኢትስ ኦኬ። ኣይትስከር፣ ኣይትበላሾ፣ ኣይተበላሹ። እቲ ሰክር ከይትዝሙ፣ ሓጢኣት ከይትሰርሕ እዩ። ሰብ ኮይኑ ዘይጋገ የለን። ስለዚ እዚ ከዓ ብምንታይ ምኽንያት ኢልካ ክትሓትት ኣለካ። ብምንታይ ምኽንያት? ከመይ ኢለ እሕ ኢለ ይሕልፍ? ኣብዚ ሕጂ እንታይ ይጋጨዋ ኣሎ መሲልኩም? ንዕኡ ሰኽራን ኢላ እያ ትጸርፎ ዘላ። መመሊሻ ምስካር ጌጋ እንድዩ ትብል ኣላ። ተረዲኹምኒ? መመሊሻ ሰኺረ ድየ? ኦኬ፣ ከም ዝሰኸረ ትነግር ኣላ። ሕጂ ንዕኡ ሰኽራን ትብሎ፣ ነብሳ ትሰክር። መመሊሻ ድማ ምስካር ጌጋ ጸገም የብሉን፣ ተሰኸርካ ኣይትብል ትብል፣ ገለ ብዙሕ ነገር ተሓዋውስ እንድዩ ዘሎ ኣብዚ። ጌጋ እዩ። እቲ እሳ ትብሎ ዘላ ግን ባር ከይዱ ሰብኣይ ጠላዕ እንታይ ኣብ ገዛ ድዩ ደኣ ተዓምጺጹ ምስኣ ክምሲ? ኣዲስ ኣበባ ከይዱ ምስ ኣዕሩኽቱ ክራኸብ እዩ፣ ክዘናጋዕ እዩ ገለ። ኦፍኮርስ እዚ ናይ ዝኾነ መንእሰይ ዝገብሮ ሓዱሽ ነገር ኣይኮነን። እቲ ምስካሩ ድማ ኖርማል እዩ። ከምዚ ዓቢ ነገር ኣይኮነ። ሓደ መንእሰይ ፈለማይ ድሰክር ዘሎ ሰብኣይ ክጥራይ ኣይኮነን ፈለማይ ድሰክር፣ ኩሉ ሰብ ሰክር እዩ። መንእሰይ መብዛሕትኡ ሰክር እዩ ገለ። ብፍላይ ኣዲስ ኣበባ ከይድካ ምስ መተዓቢቲ ምዃ ገሽካ ከይድካ ገለሲ ወላ ዘይሰቲ ሰብ ንዓኹም ክብል ኢለ ክሰትየ እዩ ዝብል። ሕጂ እዚ ዓቢ ነገር ኣይኮነን። ከይዱ ሰትዩ። እቲ ናትኪ ጸገም ግን ኣብዚ እዩ ዘሎ። ምኽንያቱ ባርባር ክኸይድ ገዲፍኒ፣ ሽዑ ደድሕሪኡ ባርባር ክኸይድ ጀሚረ ኣነ ኸላይ ደድሕሪኡ ንምንታይ ኮለል ትብሊ? ገዲፍኪ ክወጽእ እዩ፣ ክዛወር እዩ፣ ክዘናጋዕ እዩ፣ ዕሩኽቲ ክረክብ እዩ ገለ። ደድሕሪኡ ኮለል ትብል ባርባር። ኣይ ቲንክ እታ ነጸላ እታ መስቀል ተውረድክያ ትሓሽ። ኣይ ቲንክ ኣብ ገሊኡ ክነጸግዓኪ። ምኽንያቱ እዚ ባርባር ከይዱ ሰብኣይ እሞ ባርባር ክኸይድ እየ ገለ ዝብላ ኣንስቲ የለዋን። እዚ ርእየ ይፈልጥኒ። ብፍላይ ኣብዚ ኣፍሪቃ ገለስ ብዙሕ ኣይረአን እዩ። ከምዚ ባርባር ክኸይድ ኣሎ ሰብኣይ እሞ ደድሕሪ ክኸይድ እዚኣሲ ሰሓብላ። ካልኣይ እዚኣ ብኬሪ ስዋ ተስክር እያ ዶ ገለ ሓሶት እዩ። እዚ ብኬሪ ስዋ ኣይስክርን እዩ፣ ኣይትጋገይ። ብኬሪ ስዋ ኣይስክርን እዩ። ሻምኬሎ ሙሉእ ተዘይሰቲኻ። That's why ቆለውዕ ንኣሽቱ ዝሰትይዎ፣ ኩሉ ዝሰትዮ ገለ ስለ ዘይስክር እዩ። ማራ ልዕሊ ዓቐን ክትሰቲ ክትኽእል ኣለካ ክትሰክር ተኾይንካ ስዋ። ዘይስክር ባህላዊ መስተ እዩ። ሕጂ ስለ ዘይስክር ኩሉ ሰብ እዩ ዝሰትዮ። ዋላ ተስከረካ ድማ ብብዝሒ ክትሰቲ ክትኽእል ኣለካ። ጌጋ እያ እዚኣ ናይ ስዋ ዶ ገለ ገለ። ቅድሚ ምፍራድካ ክልተ ግዜ ሕሰብ ኢኻ። ቅድሚ ምውሳንካ ክልተ ግዜ ሕሰብ ኢኻ። ንወዲ ሰብ ቅድሚ ኣሕሊፍካ ምሃብካ ብጎኑ፣ ብጸጋሙ፣ ብየማኑ ጽቡቅ ጌርካ ርእዮ። ኩላትኩም ሕተቱ፣ መን እዩ እሱ ኢልኩም፣ መን እያ ንሳ ኢልኩም ሕተቱ። ጻድቕ ይብል ኣለኹም። ኣነ ሓጢኣተኛ፣ እታ ዝኸፋእኹ፣ እታ ዝሓጣእኹ። ሓራይ ንመን ኢና እሞ ክንሓትት? ቅድም ገሊኦም እኮ ካብ ኢትዮጵያ ይርእዩ ከለዉ ኣበይ እዮም መፂኦም ክሓቱ? ንመን እዮም ከ ክሓቱ? ሕጂ ተተርእዮ ነርክ ንስኺ በዲልኒ እዩ፣ ከምዚ ገይርኒ እዩ፣ ቀትለኒ ደልዩ ካራ ገይሩ፣ ከምዚ ተበዲለ፣ ብዙሕ ዕዳ ሰኪምኒ፣ ከምዚ ሰሪቕኒ ገለ እንዳበልኪ ካብ ተጸልምዮ ተርእይና ወይ ነቲ ሰብ ምሻሎ ቁሩብ ጭብጥታት ገለ። እዚ ምጽላም ደቂ ተባዕትዮ ኣወል ብዙሓት ደቂ ኣንስትዮ እዮም ዝገብሩ። ኣብዚ ኤውሮጳ ብፍላይ እዞም ኩሎም ተጻወቲ ኩዕሶን ገለ ንጎ ንጎ እዮም ዝእሰሩ። ሕስው ኣቢለን እየን ከላይ ኣብ መወዳእታ ናጻ ኮይኖም እዮም ዝወፁ ዕድሚኦም ምስ ወድኡ ገለ መለ። እዚ ምጽላም ሓዱሽ ነገር ኣይኮነን። ዘጋጥም እዩ። እዚ ኣብ ኤውሮጳ ዘሎ ሰብ ብፍላይ ዳርጋ ብዙሕ ሰብ ማራ እዩ ከምዚ ዋላ ክትኣምነን ነተን ጥዑያት እዩ ዘይኽእለካ ኣብዚ ግዜ እዚ። ምክንያቱ ብዙሓት እየን ከምዚ ወፂአን በቃ ከምዚ ተንኪፍኒ ኣቢልኒ ዝብላ። ሽዑ እቶም ተጻወቲ ኩዕሶ ይኹኑ ፍሉጣት ይኹኑ ገለ ዕድሚኦም ወዲኦም ኩሉ ሽሞም ዝተበላሸወ ገለ ናጻ ኮኑ። እንታይ እሞ ክገብረሎም? ሓንሳእ ስለ ተጸረፉ ኩሉ ሰብ ከምኡ ገይሩ ክጸርፎም እዩ ዝነብር። ሕጂ ንዕኡ እውን ሃሳይ እዩ። ሕጂ ኩሉ ንስኺ ትገብርዮ ዘለኺ ክልተ ገጽ ሰለስተ ገጽ ረኣዩ ገለ እንዳበልኪ ግን ነየን ኢና ክንርኢ? ንመን ኢና ክንሓትት? ሕጂ እስኺ ኢኻ ሒዝክዮ ክትመጽእ ዘለኪ፣ ንስኺ ኢኺ ናይ ብሓቂ ሰባት እቲ ፕራይቨት ክነውፅእ ኣይንደልን ኢና ግን ግዴታ ዝበልክዮ መፂኺ ተዕጀውጅው ኢኺ ዘለኺ እምበረይ ወላ ሓንቲ ዘቐረብክዮ ነገር የብልክን። ወላ ሓንቲ እዝን እዝን ኣለኒ፣ እዝን እዝን ገይሩ ኢልኪ ተርእናስ የለኽን። ምምጻእኺ ጥራይስ ትርጉም የብሉን። ብዛዕባ ሰብኣይኪ ናይ ተዛረብክስ ትርጉም የብሉን። እንታይ ዳ ኤቪደንስ ወይ ድማ ምስክርነት ሒዝኪ ክትመጽኢ ንሰብ ክትእምኒ ተደሊኺ ማለት እዩ። ተዘይኮይኑ ዝድንግጸልኪ ጥራይ ዝኣምነኪ፣ እቲ ዝሓስብ ክኣምነልኪ ክሽገር እዩ እዚ። ውሽጠይ ተጎዲኡ ስቕ ክብል ኣይደልን እየ። ሕጂ ግን ንመንግስቲ ነጊረ፣ ንመንግስቲ ነጊረ በፍንጭኡ ክኸፍል እዩ ናይ ደቁ ማለት እዩ። ናይ ደቁ ተሒሽዎ ያ ለዋህ ስለ ዝኾንኩ ተረጊፀ ስለ ዝለዋህኩ። እንታይ ግን ኣስተውዒለ ኣብዚ ግዜ እዚ እቲ ለዋህ ሰብ ጨካን ክኸውን ኣለዎ። ግቡእ ክረክብ ጨካን ክኸውን ኣለዎ። ቆልዑ ነቲ ሓደ ወዱ በፍንጩ እዩ ዝኸፍሎ ወርሓዊ ብመንግስቲ ስለ ዝመፀቶ። ኣነ ግን ለዋህ ምስኪን ስለ ዝኾንኩ ጨካን ዋላ ኮይነ ድየ እሺ ደሓን። ኦኬ፣ ሕጂ እንታይ ድዩ ናይቶም በፍንጭኡ ከፍሎ እዩ ገለ ሕጂ እዚኣ ታሽሙ ወሲኻትላ ገለ ታህዲድ ሽያ። ወል ታህዲድ ክትውስኸሉ ትኽእል ኢኻ፣ ጸገም የብሉን። ሓደ ሰብ ምክንያቱ ንሱ ንደቁ ዘይከውን እንተኮይኑ ኣነ እውን ምሃደድክዎ። ምክንያቱ ንደቁ ክኸውን ዘይክእል ሰብኣይ ጽቡቕ ኣይኮነን። ካልእ ካልኣይ ኣይ ቲንክ እዛ ጓል ኣበያ ዘላ መሲልኩም ዕዳ በዚሕኒ ከምዚ ገይርኒ ገለ መለ ዶ ደቀይ ዶ ገለ ትብል ዘላ። እዚ ኩሉ ኣብ ኣፍሪቃ ኣይኮነትን ዘላ። ተዘይተጋግየ እዛ ጓል ኣብ ስካንዲናቭያ ዘላ። ተረዲኹምኒ? ኣብ ስካንዲናቭያ ከላይ ኩሉ ግዜ ኣብዘን ሃገራት እዚአን ክትሕገዝ ጸገም ተለካ ብዙሕ እንተለካ እዚ ሶሻል ዝበሃል ሓገዝ ኣሎ ገለ መለ ዘይሰርሕ ተኮይንካ ነብስኻ ዘይትኽእል ተኮይንካ ብጥዑይ ከምዚ ምሻሎ ጥዑይ ኣብ ነብስኻ ኣብ ገለ ዘጥፋእካዮ ገንዘብ ተኮይኑ ክሕጉዝኻ ደቅኻ ክኣልዩልካ ገለ ክእሉ እዮም። ንሱ ከላይ ኩሉ ግዜ ብሕጊ ተሓታቲ እዩ። ኣይፍቀድን እዩ ከምዚ ንዓኻ እዩ ዝኸፍኣካ። ንደቅኻ ክትኸፍል ናይ ደቅኻ ዝኽፈል እንተሎ ግዴታ ኢኻ ትኸፍል። ናይ ሶሻል ተኮይኖም ይሕግዝዎም እዮም፣ ኩሉ ነገር ገብርሎም እዮም። ልዕሊ ዓቕምኻ ዕዳ ከላ ይሕግዙኻ እዮም። ሰሪቕካ ዘምጽኻዮ ዕዳታት ተዘይኮይኑ ሰብኣያ ከላይ ኩሉ ግዜ እቲ እሳ ዘለዋ እዩ ዝወስድ። እቶም ኣብ ሶሻል ወይ ኣብ ገለ እንተኮይና ድማ ኣይ ዝኾነ ነገር ክትገዝእ ይኹን ንብረታት ብዕዳ ክተምጽእ ይኹን ብናታ ሽም ገለ ገይሩ መካይን ክገዝእ ገለ ኣይክእልን እዩ። ኣብ ሶሻል እንተላ ኣብ ስራሕ እንተላ ድማ ይከኣል እዩ። እቲ ዕዳታት ድማ ዓቕማ እዩ ኩሉ ግዜ ከምዚ ብኡ ሪኦም ገለ እዮም። ተረዲኹም? ንሕጂ እቲ ኣብዚ ሃገራት እዚ ክሳብ ብዕዳ ብገለ ብዙሕ ነገር ክትጣላቀ ገለ መለ ታሽሙ ይኮነን። ኣብ በዓል ኣፍሪቃ ኣለዉ ጽጉማት፣ ኣብ በዓል ኣፍሪቃ ድማ ኣለዉ ጥሙያት ናይ ብሓቂ ነብሶም ዘይክእሉ ማለት እዩ። ሕጂ ኢን ጀነራል ናይዛ ጓል ሓቃ ድያ ሓስያ፣ ናይ ብሓቂ ድዩ ክሳብ ክንድኡ ጸገማት ወሪድዋ ገለ ኣነ ዝፈልጦ የብለይን። ካብዚ ትብሎ ዘላ ግን ኣብቲ ምስክርነት ዘይምህላዋ ገለ መለ ገለ ነቲ ሰብ ክትእምኖ ክትሽገር እያ ቁሩብ። ኣነ ሕጂ ምስ ዝኾነ ጽጋዕ የለኹን። ምናልባት ሰብኣይ እውን ሕማቅ ክኸውን ይኽእል እዩ፣ ሃርማ ክኸውን ይኽእል እዩ ገለ ከምቲ ንሳ ትብሎ ብኻራ ገለ መለ ምናልባት። ግን እዚ ብኻራን ገለን ዝብል ክሳብ መሰኻኽር ዘይብላ ዝኾነ ነገር ክሳብ ዘይብላ እዚ ሰብ እዚ ድማ ሽሙ ክጽለም ስለ ዝኽእል ሽሙ ክሓስር ስለ ዝኽእል ሓሶት እንተኾይኑ ምናልባት ሓቂ ክኸውን ይኽእል እዩ፣ ሓሶት ክኸውን ይኽእል እዩ። ሓሶት እንተኾይኑ ሕጂ እዚ ሰብ እዚ ሽሙን ገለመለን ብብዙሓት ብዕርኹትን ብሰቡን ብገለ ክጽረፍ እዩ። ተረዲኹምኒ? ንሕና ኢና ዘይንፈልጦ እምበር ብዙሕ ሰብ ይፈልጦ እዩ። ሕጂ እዚኢታት ከጋጥሞ ስለ ዝኽእል ዝኾነ መሰኻኽር ወይ ድማ ዝኾነ ነገር ክሳብ ዘይሃለዋ ሽሙ ክተጸልምን ገለንሲ ጽቡቕ ኣይኮነን። ምኽንያቱ ምናልባት ሓሶት እውን ክኸውን ይኽእል እዩ። ሕጂ ዝኣመንኩም እመኑ። ኣነ ዝኾነ እሱ ንዓኹም እዩ ዝምልከት። ኣነ ግን ብውልቀይ ግን ዘይፈለጥናዮ ነገር ክህሉ ይኽእል እዩ። ኣነ ዘይፈለጥኩ ነገር ክህሉ ስለ ዝኽእል ክሳብ ዝእምን ነገር ክትረክብ ዘይከኣልካ ድማ ክትኣምን ሽገር እዩ። ምኽንያቱ እቲ ናይ ሞኒካ ዘርኣያቶ ቪድዮታት ገለ እንተርኢናዮ እቲ ከም ሓቂ እዩ ዝመስል። ምኽንያቱ ነቲ ምስካር ክሽፍነሉ እያ መፅያ ዘላ። እቲ ናይ ምስካር ገለ ዶ ገለ ተሰኸርኩ ፀገም የብሉን ገለ ብምባላስ እቲ ሞኒካ ትብሎ ዘረባታት ሓቂ ክኸውን እውን ይኽእል እዩ። ተረዲኹምኒ? ሕጂ ናይ ሸፈን ክኸውን ይኽእል። እተን ሓራይፍ ተኾይነን ኣብ ታሽሙ ከላይ ኣብ ድራማ ምስራሕ ንፉዓት ደቂ ኣንስትዮ ካብአን እንተኾይና ከላይ ከም ኣክት ጌራ ወይ ድማ በኽያ ጸሎት እንዳገበረት ገለ መለ እዚ ማኒፕሌት ንምግባር ንሰባት ማለት እዩ። ጸሎት ትውስኸሉ፣ ሃይማኖት ትእትወሉ፣ መመሊስካ ትበኪ፣ መመሊስካ ገለ ትሓርቕ ወይ ድማ ተደንግጽ ሰብ፣ ከብዲ ሰብ ትበልዕ ገለ፣ እዚ ናይ ደቂ ኣንስትዮ ዝገብርኦ ሜላታት እዩ። ሕጂ ከምኡ ክትኸውን ስለ ትኽእል ኣስፍሕ ኣቢልኩም ክትርእይዎ ፈትኑ። እዚኣ ነይራ ናይ ሎማዓንቲ ቪድዮ። ብኻልእ ክሳብ ንራኸብ፣ ፒስ።